መጀመርያ እንታይ ክብል ደለ ይመስልክን ዝኾነ ኣብ ሓዳር ዘሎ ሰብኣይ ወዲ in this case ማለት እዩ ኣብዚ ተኣሽሙ ወዲ ሰበይቱ ኣብ ትደልየሉ ግዜ ወይ ሓገዝ ትደልየሉ ግዜ ፀግዕ ትደልየሉ ግዜ ጥንስቲ ኮይና ድያ ወይ ሓሚማ ድያ ብዙሓት ካንሰር ዝሓመማ ኣሕዋት ከምዚ ስለ ዘጋጥመን ማለት እዩ ወይ ከዓኒ ስፔሻል ኒድስ ቆልዓ ከለዎም ኣብዚ ግዜ እዚ ደገፍ ክኾና ዝግብኦ መፂኡ ናባኽን እንድሕር ደገፍ ይደልሎ ካባኽን እዚ ሓውና ዘይበሰለ ወዲ ሰብኣይ ኣይኮነን ዘሎ ኣይበሰለን ትብስለት ናይ ተኣሽሙ ስነ ልቦና ድዩ ዋላቲ ኢሞሽናል ማቹሪቲስ ኣይበፅሖን ዘሎ ወዲ እዩ ዘሎ እዚ ካልእ ካ እንታይ ዘርእየካ እቲ ኢሞሽናል ሎድ ናይቲ ገዛ ናይቶም ቆልዑት ናይታ ሰበይቲ ናታ ናቱን እስኣ ትስከሞ ነይራ ማለት እዩ እሱ ይደርእየካ እሳ ኩሉ ትስከሞ ነይራ ሕጂ ብቲ ግዜ ጥንሲ ድዩ ኣብ ግዜ እንድሕር ሓሚማ ድዩ ግዜ ሕርሲ ድዩ ብድሕሪ ሕርሲ ዘሎ ግዜ ድዩ ኣብዚ ወይ ስፔሻል ኒድስ ቆልዓ ምስ ሓዘት ድዩ እዚ እቲ ግዜ ናብኡ ስለተብለሉን ገለን ሕጂ እንታይ እዚ ንዕኡ ይጎድሎ ማለት እዩ ክንዲ ድሕግዛ ክንዲ ድግፋ ከይዱ ካብቲ ሓዳሩ ወፂኡ ሓገዝ ይደሊ ማለት እዩ እዚ ሕጂ ከም ዘይበሰለ ናይ ስምዒቱስ ኣይበሰለን ደሎ እዩ ዘርእየካ ማለት እዩ ንዓኸ መሪፅ ክሎ ማለት ኣይኮነን ነታ ውሽማ ኢሉ ሒዚ ክደሎ መሪፅ ክሎ ማለት ወይ ስኽ ስፔሻል ኮንኪ ማለት ኣይኮነን no you're not special ኣባኸ ደሎ ነገራት ዝጥቀመሉ ዘሎ ነገራት እቲ ሰበይቱ ትህቦ ዝነበረት ኢሞሽናል ደገፍ ድዩ ገለ ድዩ ንዑ ደሊ እዩ ዝመፀካ ዘሎ ማለት እዩ ንዓኸ ደሊ ይኮነን ንምንታይ እታ ሰበይቱ ብቃል ኪዳን ቃል ኣትዩ ዝኣተዋ የፍቅረኪ የብለኪ ኣብ ግዜ ሕማምን ኣብ ግዜ ሞትን ስጋዕ ግዜ ሞት ገለመለ ዘብሉ ንዓ ይጠልማ እዩ ደሎ ንምንታይ ኣብቲ ግዜ ትደልየሉ ግዜ ሓገዝ ትደልየሉ ግዜ እቲ ትህቦ ዝነበረት ሓገዝ ኢሞሽናል ሓገዝን ገለን ስለ ድስኣነ እዩ ናባኺ ሃንግሪ ኮይኑ ጠሚዩሲ ናባኺ ዝመፅእ ደሎ ማለት እዩ እኹል ሰብኣይ እንድሕር ነይሩ ንዓ ሓገዝ ክኾና እዩ ዝግብኦ ክእለት የብሉን ተኣሽሙ የብሉን ስለዚ ናባኺ ክንዲ ድመሃር ተማሂሩ ነታ በዓልቲ ቤቱ ሓገዝ ዝኾና ፀግዒ ዝኾና ሲ ሃዲሙ ካብቲ ሓላፍነት ሃዲሙ ሲ ናባኺ ይመፅእ ኣሎ መፃኒሒት እያ ክትኾን ደለኻ መፃኒሒት ወይ መዝሓሊት እያ ክትኾን ደለኻ እምበር ስፔሻል ኮንኪ ማለት ኣይኮነን you did not win anything ፕራይስ ዋላ ሓንቲ actually እሱ ይኮነን ፕራይስ እታ ሰበይቲ እያ ፕራይስ ከም ደለ ኮነት ዘርእየክ ዘሎ ሲ he was never the price እታ ሰበይቲ እያ the price እታ ብልጫ እታ ሰበይቲ እያ እምበር እሱ ይኮነን ንዓኽ ግን ከምኡ መሲልክ ብደገ ከምኡ ስለ ዝመስል ኩሉ ግዜ ማለት እዩ ስለዚ እዚስ ንሓዳሩ ጠሊሙ ነታ ብሓዳር ኣትያ ዘላ ጠሊሙ ቆልዑት እንድሕር ኣለዎ ንዑ ነቶም ቆልዑት ጠሊሙ ገዲፉ ናባኸ መፂሲ ይትንክ እስኺ ዝሰዓርኪ ወይ እስኺ ንዓኸ ዝመረፀኪ ኖ ኣነ ከም ፕሮፌሽናል ካብ ክንደይ ዓይነት ሰሚዕ ኣለኹ መስልኩም ካብታ ውሽማ ዓይነት ዘረባ ሰሚዕ ኣለኹ ተራቐይ ካብኡ ሰሚዕ ኣለኹ ማለት እዩ ግዳይ ኮይና ዘላ እውን ካብኡ ሰሚዕ ካብ ኩሉ ዓይነት ብኩሉ ዓይነት ወገንሲ ሰሚዕ እየ እዚ ኣብዚ ኩሉ ዓመታት ማለት እዩ ስለዚ ነውስኺ ይጥቀመልኪ እዩ ዘሎ እምበር ዋላ ሓንቲ ዩዘን ትረው ማለት እዩ ተጠቂሞ ድደርበየኪ እዩ ማለት እዩ ኣዲኪ ንዓኡ ነታ ሰበይቲ እውን እንድሕር ሕማቕ ነይራ እኳ ተትገድፋ ፅቡቅ እዩ መሰል ኣለዎ ገዲፍዋ እዚ ኣይትኾነኒ ነ ወደብረ ኢሉ ክገድፎ መሰል ኣለዎ ግን እንታይ እዩ ዝገብር ኣሎ ትጠቕሞ ስለ ዝኾነት ስጋዕ ሕጂ ካብኣ ዝጠቕሚ ስለ ዘለዎ እዩ ስጋዕ ሕጂ ኣብኡ ኮይኑ ዝሰርቕ ዘሎ ሰራቕኻ ኣመል እዩ ስርቂ ኣመል እዩ ባይ ደ ወይ እስኺ ጥራሕ ኣይኮንክን መብዛሕትኡ ግዜ ንክንደይ ኣዋልድ ከምኡ ኢሉ ሓቲት ኣሎ ግን እስኺ ኢዚ ኮንክ ተረኺብክ ማለት እዩ እስኺ ብቀላል ረኺብ ክሎ ማለት እዩ ስና ስፔሻል ኣይኮነን ዋ እስኺ መሪፀ ገለተ ይልክ ዳትሓሶት ንክንደይ ኣዋልድ ፈቲኑ ኣጋጣሚ እስኺ ኢዚ ታርጌት ኮንክ ተቢልክ ማለት እዩ ስለዚ ስፔሻል ኣይኮንክን ስለዚ ተጠንቀቃ ኣሕዋት እንድሕር ኣብ ሓዳር ኣሎ ሓደ ወዲ እታ ሰበይቱ እንድሕር ጥንስትላ ወይ ሓራስ ኣላ ወይ እንድሕር ሓሚማ ኣላ ብፍላይ ከዓ ካንሰር ሓሚማ እንዳተበለት ከላ ወይ ከዓኒ ስፔሻል ኒድስ ቆልዓ እንድሕር ኣለዎ ናይ ክልቲኦም ሓላፍነት እዩ እዚ ራይት እሱ እንድሕር ሓሚሙ እሳ ቴክ ኬር ክትገብራ እያ እሳ እንድሕር ሓሚማ ከዓ እሱ ቴክ ኬር ክገብራ እዩ ዝግባእ ከምኡ እዩ ዝግባእ ናይ መፃምቲ ፓርትነርሽፕ ናይ ሓዳር ከምኡ ኢልካ ኢኻ ትኣትዎ
نزي بسبيرو ناي حدار قال كيدان سبيرو نحر مصكله امنت كمي غير كتامنيو زي نتك قال زاتو ناي زغابر قال زاتو نعو زي بلسي نزغابر زي فرحسي يتنك نعخك كبلكين ازي ابي ريد فلاج إمارتي سلازي خمزي ايلو ندحر مصي كنسب ويا ران وك كمان يكون تقبرها ران كابزيتات مالتي انا بروفيشنال لعل 15 عمت مالتي يكنا زخانه سبعي ودي مالتي ودي نعمتي او بحداري دو كمزدو نحداري قلمل إلو كمت ايفقدولني يندرسان ايفقدولني بفلاي كامساخات كن او زلون قلن اندحركم إلني او اوكي حاجز رخبه زبلو يعني بحسب كونكا قال جروب كونكا خم تبيلكا that's one thing ግን بحب تدويلو تاشم غيرو ينو كمزي كدنج كابخن مدنጋጽ كبلن قالن اندحر يبلالو أثناء صبصم even professional كوينه أنا كمو أي بلنه حاجة زرخة زبل نندو قال stranger كوينسي حوي كوينون حوي علني حوي كوينو ولا أكوتاتي كوينمون حاجة زرخة بإزبلم نمتى كما هرو على مزي every time تأجم كون كلفت جزء نبايدم كهدمو كما هرو على مزي سأزي كيتكم حاجة زرخابو كتمهرو لكم إزي تسكيل كإلت كنمهرو زلناي سأزي كيرو تمهرو إزبلم بر every time سبيتي كمز جيرهاني ودد نايقول عنا تيزي كيدو بسولو تمهاري يزبلو سلازي ثيرابيست ناتو ايكون كن حفتي يتقملك يزالو unless يخاف لنا لو بتاعش متديمت يبخمو of course نبزحت يحق زي مالتي other than that I'm nobody's mama I'm nobody's therapist free مالتي سلازي اي تعشوا خمزي لهم دنقص اللي قال خبلو خلو نتا سبيتو دنقص الله نمنتاي داي بسالة سب حزاسي مش كنايتي بين عافتي كله نتحدار تبلو سلاماتي باي ذا واي سرح باتي حماتي مالت كله كقلت على مالتي بينو خونون صريح كنبر على مالتي اتنا سبعي كخون وي بعل بيت كخون مي على وي تاشم على مالتي ايكون مالتي سلازي صريح سلازاتو ايتقنا على نتا تاشم نتا سبيتي مالتي سلمتاي كله كالتي ايموشنال لود قال كله الساعه سكمات دلا مالتي أيتعشوا أيتجرها يا حوات زي كم عند حري لامهم لا كده حاجة زرخب كيد ناب أشها قيد ناب باستر كاقيد فلان الصحات كان كاني يحواتهم من حركهم كن مالتي أنا حوي علني ودي ثلاثة كلتن ثلاثة مالتي أبزي عابي كم عند حري لني عركي كم زجرها هني فيانسي سويت عند حرلني كده حاجة تمهار يزبله كم زبلا كم زي تقبر عيبلوني نمتى كم حوي إذا فلت أنا بر نعو كم حوي كم نشتي حوي إذا فلت أمبر كم سبعة كم متعمت أي فلت أنا even professional كوينة إيدين عفين أو أيتني كده مهارة زبلا نمتى سبعة خونس لز دليل حلافنت ناي حدار كسكم حلافنت صباح نجو خاني ناي دقون حدارون كسكم سلز دليل سبعة خون اللي كم حفتو كل حاجة زرخة بيزبلا وأسخاد أقول رخيم كان دخا أسخاد خمس دبلت رخيبة كم زحوي ججنا زرخيبة ابني نمتى أنا كم حوي إزفلطة كم سوي فلطة أنا عشودك أنت تتسع the same thing أدي نحركم كمالتي حاجة زرخة بينا نمل دنقص اللي قال مليلك كان نو حاجة زرخة بيخاتلو